تجراوية. أنا تجراويتية. أنا تجراوية. أنا تجراوية. أنا تجراوية. أنا تجراوية. أنا تجراوية. أنا تجراويتية. أنا تجراوية. أنا تجراوية. أنا تجراويتية. أنا تجراوية. تجراواني تجراوون ኢትዮጵያ ንትግራይ ኣይተድልያን ካብ ዝብሉ ሰብ ሓደ እየ ትግራወይቲ ንትግራወይቲ እውን ኢትዮጵያ ንትግራይ ኣይተድልያን ዝብል ሰብ እየ ትግራወይቲ ንትግራወይቲ እውን ኢትዮጵያ ንትግራይ ኣይተድልያን ዝብል ሰብ እየ ትግራዋይ ካ ኢትዮጵያ ንትግራይ ኣይተድልያን ካብ ዝብሉ ሰብ እየ ንትግራይ ኢትዮጵያ ንትግራይ ኣይተድልያን ዝብል ሰብ ትግራዋይ ንትግራዋይውን ኢትዮጵያ ንትግራይ ኣይተድልያን ካብ ዝብሉ ሰባት ሓደ ኢትዮጵያ ንትግራይ ኣይተድልያን ካብ ዝብሉ ሰብ እየ ትግራዋይ ንትግራዋይ ካብቶም ኢትዮጵያ ንትግራይ ኣይተድልያን ዝብሉ ሰባት ሓደ ትግራዋይ ንትግራዋይውን ኢትዮጵያ ንትግራይ ኣይተድልያን ዝብል ሰብ እየ ትግራዋይቲ ንትግራወይቲ እውን ኢትዮጵያ ንትግራይ ኣይተድልያን ካብ ዝብል ሰብ እየ ትግራዋይ ንትግራዋይውን ኢትዮጵያ ንትግራይ ኣይተድልያን ዝብል ሰብ እየ ትግራይ ንትግራይ ኢትዮጵያ ንትግራይ ኣይተድልያን ዝብል ሰብ እየ ትግራዋይ ንትግራዋይውን ኢትዮጵያ ንትግራይ ኣይተድልያን ዝብል ሰብ ትግራዋይ ንትግራዋይውን ኢትዮጵያ ንትግራይ ኣይተድልያን ካብ ዝብሉ ሰባት እየ ንስኹም ከ ንስኻትኩም ከ ንስኻትኩም ከ ንስኹም ከ ንስኻትኩም ከ ንስኹም ከ እስኹም ከ ንስኻትኩም ከ ንስኹም ከ ንስኹም ከ ንስኻት